بسم الله الرحمن الرحيم، والصلاة والسلام على رسوله الكريم سيدنا محمد وعلى آله وصحبه ومن اتبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. أيها الإخوة والأخوات الأفاضل، أحييكم بتحية الإسلام والتي هي تحية السلام من عند الله الذي سمى نفسه بالسلام. السلام عليكم ورحمة الله تعالى وبركاته، وأهلا وسهلا ومرحبا بكم في هذا اللقاء الشهري المتجدد برعاية المجلس الإسلامي الإريتري في شمال أمريكا. ክቡራት ኣሕዋትን ኣሓትን ዓበይትን ንኣሽቱን ኣብ ዘለኹም ሃሊኹም፣ እንኳዕ ደሓን መጻኹም። ኣቐዲመ ምዉቕ ዝኾነ ኢስላማዊ ልባዊ ሰላምታ ከቕርበልኩም እፈቱ። ኣነ ሓፍትኹም ከውተር ዓብድራሕማን ካብ ኖርዝ ዳኮታ ኮይነ ናይ ሎመዓልቲ ፕሮግራም ከቕርብ እፈቱ። ናይ ሎመዓልቲ ፕሮግራም ከም ዝስዕብ ክኸውን እዩ፣ እንሻኣላህ። ቅድም ሸኽ እስማዒል ሙኽታር ንሓደ 20 ወይ 25 ደቂቕ ዝኸውን ንእሽተይ ዕልሚ ክህበና እዩ። ብዛዕባ ናይ ሎመዓልቲ ኣርእስቲ፣ ብዛዕባ ሙሳማሓ ወይ ድማ እቕረ ምባል። ድሕሪኡ ሓደ 10 ኢላ 15 ደቂቕ ዝኸውን ሕቶን መልስን ክህሉ እዩ። ነቲ መስመር ክኸፍቶ እየ፣ ሕጂ ዓጽየኩም ኣለኹ፣ ትሰምዑኒ ኣለኹም፣ ኣነ ግን ይሰምዓኩም የለኹን። ድሕሪኡ ሓፍትና ኸይርያ ሸሪፍ ካብ ቫንኩቨር ካናዳ ክትዛረብ እያ ብዛዕባ ሓደ ክልተ ነጥብታት ብዛዕባ ናይ EMC፣ ማሕበር ናይ ደቂ ኣንስትዮ ኤርትራውያን ኣስላም። ድሕሪኡ ድማ ሌይላ ዓብደልራሒም ካብ ትሬሲ ካሊፎርኒያ ደድሕሪ ኸይርያ ክትዛረብ እያ። እንተ ደኣ ሃና ህልውቲ ተኾይና ክትዛረብ እያ በርዱ ብዛዕባ ሓደ ክልተ ነጥብታት ብዛዕባ ናይ EMC ተኻይደ ናይ ቅድሚ ሕጂ ምንቅስቃሳት። እዚ ፕሮግራም ናይ ሎመዓልቲ ብናይ EMC፣ ማሕበር ደቂ ኣንስትዮ ኤርትራውያን ኣስላም፣ ይካየድ ከም ምዃኑ ቁሩብ ክንፈቕጠላ ንደሊ። ሓደ ክልተ ሓደ ሓበሬታታት ድማ ክህበኩም ንፈቱ። ኣብቲ ግዜ ሕቶን መልስን ብኢድካ ምልዓል ክኸውን እዩ። ኣነ ትድውሉ ዘለኹም ኩልኻትኩም ቁጽሪ ቴሌፎን ናትኩም ይረኣየኒ ኣሎ፣ ቅድመይ ኣሎ ኮምፒውተር። ኢድኩም ሓፍ ከተብሉ፣ *5 ክትጸቕጡ ኣለኩም። ሓንሳብ *5 ተጸቒጥኩም ኢድኩም ሓፍ ከም ዘበልኩም ክፈልጥ ይኽእል ማለት እዩ። እንተ ደኣ ከተውርድዎ ተደሊኹም ድማ፣ ከምኡ እውን *5 ግበሩ። ናይ ሎመዓልቲ ኣርእስቲ ከምዚ ዝተዛረብኩሉ ብዛዕባ ናይ ሙሳማሓ እዩ። ግን ካልእ ኣርእስቲ እንተ ደኣ ክዛረብ ተደሊኹሞ ሸኽ እስማዒል ሙኽታር ኣብ ዝመጽእ ግዜ ንገሩና፣ ደሓር ንሱ ድማ ከነቕርበሉ ኢና ብኢዝኒላሂ ተዓላ። ኩሉ ግዜ ናይ ሎመዓልቲ መደብ ክኣቱ ምፍላጥ የድልዮ ድዩ? ሸኽ እስማዒል ሙኽታር ካብ ዊኒፔግ ማኒቶባ ኣብኡ ይቕመጥ ምስ በዓል ቤቱ ምስ ሰለስተ ደቁ። ናቱ ዲግሪ ማኔጅመንት ወይ ድማ፣ ትርጉሙ እንተኾይነ ምምሕድዳር ናይ ጥሪት፣ ፕረዚደንት ናይ ኢስላሚክ ኣሶሲዬሽን ኦፍ ማኒቶባ ኮይኑ ኣሎ እዛ ዓመት እዚኣ። ኩሉ ግዜ ኣይፍለየናን እዩ። ኣብ EMC ኣኼባ ናይ ዓመታዊ ንገብሮ እንሻኣላህ ኣይፍለየናን። ስለዚ ኣብታ ከነፍቲ ፕሮግራም ክኣቱ ሸኽ እስማዒል ሙኽታር፣ ኣህለን ወሳህለን ወመርሓበን ቢክ፣ ተፈደል። طيب، بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. ባርከ ዝኸበርኩም ኣሕዋትን ኣሓትን ኣብ ዘለኹም ቦታ እንሻኣላህ ብሰላምን ብጥዕናን ክትህሉ ተስፋ ይገብር። እንሻኣላህ ኩላኹም ትሰምዑኒ ኣለኹም? ከውሰር? ሄሎ? ሰማዕካ ኣለኹ። ከውሰር? ጽቡቕ፣ ክሊር ይስማዕ። ኦኬ። ስማዕ ኣሎ። طيب፣ እንሻኣላህ ናይ ሎመዓልቲ ኣርእስትና ብጣዕሚ ኣገዳሲትን ኣድላይትን ዝኾነት ኣርእስቲ እያ። እዛ ኣርእስቲ ኸኣ ብብዝሒ ኣብ ቁርኣን ከምኡ እውን ኣብ ሱና ተጠቒሳ ትርከብ። ንሳ ኸኣ እንታይ ኣርእስቲ እያ? ብዛዕባ ኣልዓፉ ወተሳሙሕ እንታይ ማለት እዩ? ያኒ ነቶም ዝበደሉኻ ዓፉ ምባል፣ ይቕሬታ ንዖም ምሃብ፣ ቅርሕንቲ ወይ ጽልኢ ኣብ ልብኻ ንዖም ዘይምሓዝ። ኩላህና ብተፈጥሮ ናህና ከም ደቂ ሰብ መልክዕ ብዙሕ ድኽመታትን ብዙሕ ጉድለታት ኣለና። ወዲ ሰብ ኮይኑ ዘይጋገ የለን። ወዲ ሰብ ኮይኑ ዘይርስዕ የለን። ወዲ ሰብ ኮይኑ ዘይብድል የለን። ወዲ ሰብ ኮይኑ ኸዓ ሓደ ሓደ ግዜ ኣብ ግርጭት ዘይኣትው የለን። ስለዚ እዚ ኸዓ ኣብ መንጎ ጓኖት ዝኾኑ ጥራሕ ዘይኮነ፣ ኣብ መንጎ ስድራ ቤት ንርከብ፣ ኣብ መንጎ ሰብኣይን ሰበይትን ንርከብ፣ ኣቦን ደቂ ንርከብ፣ ኣብ መንጎ ኣሕዋት፣ ደቂ ሓወቦ፣ ኣብ መንጎ ኣዕሩኽ ንርከብ። ስለዚ እቲ ናህና ባህርያት ናይ ደቂ ሰብ ብዙሕ ድኽመታትን ጉድለታትን ስለ ዘለዎ፣ እቲ ናህና ርክብ ሓደ ሓደ ግዜ ካብቲ ክኸውን ዘለዎ መልክዕ ወጻኢ ኮይኑ ኣብ ምብኣስን ኣብ ምጭቕጫቕ ክበጽሕ ይኽእል። እዚ ስለ ዝኾነ ነዚ ነገር እዚ ብኸመይ መልክዕ ክንቆጻጸሮ ከም ንኽእል፣ ብኸመይ መልክዕ ክንውግኖ ከም ዝግባእ ዝተፈላለየ ሓበሬታ ተዋሂቡና ንረክብ። ሰለስተ ካብተን ኣድለይቲ ነጥብታት ኣብዚ ክጠቕሰን ዝደሊ፣ ቀዳመይቲ ነጥቢ፣ እቶም ኣባላት ሕብረተሰብ ይኹን ወይ ኣባላት ስድራ ይኹን ወይ ብዝኾነ መልክዕ ርክብ ዝምድና ዘለዎም ሰባት፣ እቲ ናቶም ርክብ መልክዕ ዘለዎ፣ ኣገባብ ዘለዎ፣ ጥዕና ዘለዎ ክኸውን ዝኽእል መዓስ እዩ? እቶም ኣባላት ናይቲ ርክብ ወይ እቶም ዝራኸቡ ኣባላት ጥርኑፍ ዝኾነ ጠባይን ኣገባብን ክህልዎም እንከሎ እዩ። ኩሉማ እቲ ወዲ ሰብ ጠባይ ዝሓሸ ክኸውን፣ ኩሉማ እቲ ናቱ ኣገባብ መልክዕ ዘለዎ ክኸውን ከሎ፣ እቲ ናይ ኣብ መንጎን ኣብ መንጎ ካልኦት ሰባት ክርከብ ዝኽእል ናይ ምጭቕጫቕን ናይ ምፍሕፋሕን ሃዋሁ እናጸበበ ይኸይድ። ንኣብነት ኣብ ቁርኣን ኣላህ ስብሓነሁ ወተዓላ እንታይ ይሕብረና? وقل لعبادي يقولوا التي هي أحسن إن الشيطان ينزغ بينهم። እዛ ኣያ እዚኣ በጋ ብጣዕሚ ኣድላይ ዝኾነ ሓበሬታ ትህበና። እንታይ ሓበሬታ? መልሓስና ክንእክብ። መልሓስ ምእካብ ጥራይ ዘይኮነ፣ እዛ ኣያ እዚኣ እቲ ክንዛረብ ከለና ብዝበለጽን ብዝሓሸ መልክዕ ክንዛረብ ትሕብረና። ንምንታይ? ምኽንያቱ እቲ ዘረባና መልክዕ ዘይብሉ ተኾይኑ፣ ስዲ ተኾይኑ፣ ሸይጣን ነቲ ነገር እቲ ከም መሳርሒ ወሲዱ ኣብ መንጎና ጽልእን ቅርሕንትን ክፍጠር ይፍትን ማለት እዩ። ስለዚ ቀዳመይቲ ኣድላይት ነጥቢ ኣነ ብዚ ክጠቕሳ ዝደሊ፣ ጠባይ ናይ ደቂ ሰብ ወይ ጠባይና ክጽብቕ እንከሎ፣ እቲ ኣብ መንጎና ክርከብ ዝከኣል ምፍሕፋሕን ምጭቕጫቕን ምንሃርን እናወሓደ ክኸይድ ይኽእል ማለት እዩ። ኮሪሌሽን ዝበሃል ነገር ኣሎ። ኮሪሌሽን ከ እንታይ እዩ? ጽቡቕ ጠባይ ምስታይ ሽሙ ምስቲ ውሕደት ናይ ጭቕጭቕ፣ they have a direct correlation። ወይ ከኣ እቲ ብኣንጻሩ ከኣ ጠባይ እንተኸፍአ፣ እቲ ኣብ መንጎ ደቂ ሰብ ክርከብ ዝከኣል ናይ ምጭቕጫቕን ናይ ምፍሕፋሕን ኩነታት እናበዝሐ ክኸይድ ይኽእል። ስለዚ ቀዳመይቲ ነጥቢ ጠባይ ምጽባቕ እዩ። ጠባይ ተጸበቐ፣ ሰላምን ፍቕርን ኣብ መንጎ ደቂ ሰብ ብዝያዳ ክርከብ ይከኣል። ካልኣይቲ ነጥቢ፣ ወላ እቲ ሰብ ጠባዮም ተጸበቐ፣ ሓደ ሓደ ግዜ ባህርያት ናይ ወዲ ሰብ ኮይኑ ቁሩብትለይ ምንህሃር፣ ዘይምርድዳእ፣ ምብኣስ ክርከብ ይከኣል። እቶም ዝበለጹ ሰባት ከም ኣብነት ኩሉ ግዜ እንወስዶም መን እዮም ነይሮም? ሰሓባ እዮም ነይሮም። ሰሓባ ምስቲ ኣብኦም ነበረ ቅንዕና ኣብ መንጎኦም ሓደ ሓደ ግዜ ምስሕሓብ ርከብ ነይሩ። ሓደ ሓደ ግዜ ዘይምርድዳእ ኣብ መንጎኦም ርከብ ነይሩ። ምኽንያቱ ሰሓባ ሰብ እዮም ነይሮም፣ መላኢካ ኣይነበሩን። ስለዚ ወላ ጠባይና ይጸብቕ እምበር ሓደ ሓደ ግዜ ኣብ መንጎ ደቂ ሰብ ዘይምርድዳእ ክርከብ ይከኣል። ግን ኣብዚ ሓንቲ ኣድላይት ነጥቢ፣ እዚኣ እታ ካልኣይቲ ነጥቢ፣ ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ እንታይ ይብሉ? ሓደ ካብቲ ጠባያት ናይ ሙናፊቕ ዝኾነ ሰብ፣ በዓል ክልተ ገጽ፣ وإذا خاصم فجر። እንታይ ማለት እዩ? እንተተባእሰ እንታይ ሽሙ የብሉን። እዚ ዝቕይዶ ነገር የለን። ሬድ ላይን ዝበሃል የለን። خطوط حمراء ዝበሃል የለን። ያኒ ይሕሱ፣ የናሹ፣ የካፍእ፣ ታሽም የብሉን። እዚ ሕዱድ የብሉን። ረቢ ዝፈርሑ ሰባት ሕራይ ወላ ይበኣሱ ደኣ እምበረይ ዘይጥሕስዎ ቀይሕ መስመር ኣለዎም። ሙናፍቕ ዝኾነ ሰብ ክበኣስ እንከሎ ባእሲ ናቱ ወሰን የብሉን። ክሕሱ ቅሩብ እዩ፣ ከናሹ ቅሩብ እዩ፣ ክጽይቕ ቅሩብ፣ ዝኾነ ዝኾነ ይበኣስ ጥራሕ ደኣ እምበረይ ኩሉ ነገር ንዑ ፍቱሕ እዩ። ስለዚ ካልኣይቲ ነጥቢ፣ ያኒ ረቢ ዝፈርሑ ሰባት እንተተባኣሱ እቲ ባእሲ ናቶም ያኒ ሕዱድ ኣለዎ ማለት እዩ። ዘይሰግርዎ መስመር ኣለዎም፣ ኣገባብ ኣለዎ፣ መልክዕ ኣለዎ። ሳልሰይቲ ነጥቢ፣ ወላ ይበኣሱ ደኣ እምበረይ፣ ኩሉ ግዜ ዓፉ ንኽበሃሉ፣ መስምሑ ንኽበሃሉ፣ ንኽተዓረቑ ከም ብሓድሽ ኣሕዋት ወይ ሓውን ሓውን ኮይኖም ወይ ሓፍትን ሓፍትን ኮይኖም ሰላም ንኽነብሩ ኩሉ ግዜ ቅሩባት እዮም ማለት እዮም። ያኒ ባእሲ ኣብ መንጎ ረቢ ዝፈርሑ ሰባት ከም ዝሰዓል እዩ ማለት እዩ። ሰዓል ሕዘካ ክልተ ሰለስተ መዓልቲ ኣብ ዓራት ኮፍ የብለካ፣ ድሕሪኡ ትሓዊ ከም ናይ ቀደምካ ትምለስ ማለት እዩ። ስለዚ ሰዓል ዘይሕዞ ሰብ የለን። ግን እቲ ሰዓል መዋእሉ ኣየሕመካን እዩ፣ ቁሩብ ስለ እዋን ይሕመካ፣ ሽዑ ናብ ጥዕናኻ ትምለስ። ልክዕ ከምኡ ከዓ ኣብ መንጎ ረቢ ዝፈርሑ ሰባት ወላ ባእሲ ተረኸበ ይባእሱ ደኣ እምበረይ ነቲ ባእሲ ንግዜኡ ድሕሪኡ ምስ ምሕባሃሉ ተዓረቑ፣ ከምቲ ናይ ቀደም ኣሕዋት ኮይኖም ይነብሩ። ኣብ ቁርኣን ብዙሕ ኣያታት ኣሎ። ሄሎ፣ ሄሎ። ቁሩብ ድምፂ፣ ኣይዋ። ቁርጥርጥ ኣሎ፣ ቁሩብ ድምፅኻ ቁርጥርጥ ኣሎ። ኦኬ። ጠይብ፣ ማዕለሽ ቁሩብ ስለይ ሰዓል ሒዛኒ ኣሎ። መዓልቲ ብዛዕባ ሰዓል ዝዛረብ ጸኒሐ፣ ሰዓል ስለ ዝሓዘኒ እዩ። ጠይብ፣ ሓደ ሓደ፣ ሄሎ፣ ሰምዐኒ ኣለኺ? ጽቡቕ ኣሎ። ሄሎ? ኦኬ። ጽቡቕ ኣሎ። ሓደ ኣብ ቁርኣን ብዙሕ ዝተፈላለየ ኣያት ንረክብ ብዛዕባ ኣድላይነት ናይ ዓፉ ወይ ሙሳማሓ ዝዛረባ። ካብዘን ኣያታት ገሊአን ክጠቕሰልኩም፣ ሓንቲ ካብአን ኣብ ሱረት ኣሊ ዕምራን ኣያ 134፣ ሱረት ኣሊ ዕምራን الآية 134። ኣላህ ስብሓነ ወተዓላ ኣብዛ ኣያ ኣድለይቲ ዝኾና ባህርያታት ናይ ቅኑዓት ሰባት ይጠቕሰልና። ካብአን ከ እንታይ እያ? እታ ቀዳመይቲ والكاظمين الغيظ። እንታይ ማለት እዩ? እቲ ኩራይ ናቶም ይኹን ወይ እቲ ምቁጣዕ ናቶም ይኹን ዝቆጻጸርዎ። እዚኣ እታ ቀዳመይቲ እያ። والكاظمين الغيظ። ያኒ ሓደ ሰብ እንተ ኣኾርይዎም ወይ ሓደ ሰብ ደስ ዘይብል ነገር እንተ ተስሚዕዎም፣ ነቲ ኩራይ ናቶም ይቆጻጸርዎ፣ ይሕዝዎ፣ ተማም፣ ይዓቕርዎ ማለት እዩ። ግን እዛ ኣያ እዛ እንተስተውዓልና ኣብኡ ጥራሕ ጠጠው ኣይበለትን። ምኽንያቱ እቲ ኩራይ ናትካ ኣብ ልብኻ ዓቑርካዮ፣ ኣብኡ ዓቢጥካዮ እንተሒዝካዮ እንታይ ክኸውን ይኽእል? ንዓኻ ብዝያዳ ከሕምመካ ክእል። እሱ ጥራሕ ዘይኮነ፣ ምስ ግዜ ብውሽጢ እናሳቀየካ ኣብ ገሊኡ እዋን ይምክን ኣብ ገለ ደረጃ ክበጽሕ ክእል ማለት እዩ። ስለዚ እዛ ኣያ እንታይ ትብል? والكاظمين الغيظ፣ እቲ ምቁጣዕ ናቶም ይኹን ወይ እቲ ኩራይ ናቶም ዝቆጻጸሩ። እዛ እታ ቀዳመይቲ እያ። ግን ኣብኡ ጥራሕ ኣይበለትን፣ ጠጠው ኣይበለትን። እታ ኣያ والعافين عن الناس እንታይ ማለት እዩ? ኩራይ ናቶም ምቁጽጻር ዘይኮነ፣ ካብኡ ካልኣይቲ ስጉምቲ ወሲዶም ነቲ ኩራይ ናቶም፣ ያኒ ካብ ልቦም ነጊፎም ነቲ ሰብ ዓፉ ብልዎ፣ ሙሳማሓ ብልዎ። ምኽንያቱ ነቲ ሰብ ዓፉ ክትብሎ እንከለኻ እንታይ ማለት እዩ? ካብ ልብኻ ነቲ ዘለካ ሕርቃን ይኹን ወይ ጽልኢ ይኹን ወይ ቅርሕንቲ ይኹን ተጽርዮ ኣለኻ፣ ተውጽኦ ኣለኻ ማለት እዩ። እዚ ጥራሕ ዘይኮነ፣ እታ ኣያ እንታይ ትብል? والله يحب المحسنين። ኣላህ ንመን ይፈቱ? ነቶም ሰናይ ገበርቲ፣ ነቶም ሙሕሲኒን። እንታይ ማለት እዩ? ሰብ እዚ ኣኾርዩካ፣ ኩራይ ናህካ ተቖጻጺርካዮ። ሓደ። እሱ ጥራሕ ዘይኮነ ዓፉ ኢልካዮ። ክልተ። እሱ ጥራሕ ዘይኮነ ከይድካ ከማን፣ ያኒ፣ ጽቡቕ ነገር ጌርካሉ። እዚ እቲ ዝለዓለ ደረጃ እዩ። ሓንቲ ዛንታ ኣብ ብዙሕ መጻሕፍቲ ብዙሕ እትጥቀስ ክጠቕሰልኩም። እዛ ዛንታ እዚኣ ኸዓ፣ እዛ ኣያ እዚኣ እትሕብሮ ነገር ብግልጺ ትብርሃልና ማለት እዩ። ይበሃል ቀደም፣ ዘይን ኣልዓብዲን ብን ዓሊ ብን ኣቢ ጣልብ፣ ወዶም ንዓሊ ብን ኣቢ ጣልብ። ዘይን ኣልዓብዲን ከኣ ብፍልጠቱ ይኹን ብቕንዕኑ ይኹን ብጠባዩ ይኹን ብኹሉ ምስጉን ዝኾነ ሰብ እዩ ነይሩ። ሓደ ግዜ ውዱእ ገብር ነይሩ። ውዱእ ከኣ ቀደም ከምዚ ሎሚ ቡምባ ኣይነበረን። ሓደ ካልእ ሰብ መጺኡ ኣብሪቕ ዘፍስሰልካ፣ ኣብሪቕ ኣፍሲሱ፣ ኣብሪቕ ሒዙ ማይ የፍስሰልካ ማለት እዩ። ስለዚ እታ ሰራሕተኛ ኣብሪቕ ሒዛ ማይ ተፍስሰሉ ነይራ፣ እሱ ኸኣ ውዱእ ገብር ነይሩ። ፈማይ እናፍሰሰትሉ ሃንደበት እቲ ኣብሪቕ ካብ ኢዳ ወዲቑ፣ እቲ መሬት ነበረ ጭቃ ኩሉ ኣብ ገጹን ኣብ ክዳኑ መጺኡ ማለት እዩ። ስለዚ እንታይ ኮይኑ ዘይን ኣልዓብዲን? ጠብዓን ብጣዕሚ ተቖጢዑ፣ ብጣዕሚ ተናዲዱ ማለት እዩ። እዛ ሰበይቲ እዚ ነገር እዚ ምስ ረኣየት ምህርቲ እያ ነይራ። ተቐዳዲማ ሽዑ ሽዑ ኢላቶ፣ "والكاظمين الغيظ" ኢልዋ። "كظمت غيظي والكاظمين الغيظ"፣ ኩራዮም ዝቆጻጸሩ፣ እሱ ኸኣ ኢልዋ፣ ተቖጻጺሩ እቲ ናተይ ኩራይ። ካብኡ ቀጺላ፣ "والعافين عن الناس" ኢልዋ፣ "عفوت عنك" ማለት ምሒረኪ እየ። "والله يحب المحسنين"። እዛ ሰበይቲ እዚ ኸኣ ቀደም ግዜ ባርነት እዩ፣ ባርነት ነይሩ ኣብቲ እዋንቲ። ኢልዋ እምበኣር ክስስኺ في سبيل الله ነጻ ኢኺ ማለት እዩ። ስለዚ በዲላቶ እንኮላ፣ ያኒ እቲ ኩራይ ናቱ ተቖጻጺሩ፣ እሱ ጥራሕ ዘይኮነ መስሙሕ ኢልዋ፣ እሱ ጥራሕ ዘይኮነ ከማን ነጻነት ናታ ሂብዋ። ስለዚ እዛ ኣያ እዚኣ ኣድላይ፣ እዛ ዛንታ እዚኣ ኣድላይ ዝኾነ ሓበሬታ ትህበና። ከምኡውን ኣብ ካልእ ሱራ ኣብ ቁርኣን ኣብ ሱረት ኑር ኣያ 22 ኣላህ ስብሓነሁ ወተዓላ ይብል፣ "وليعفوا وليصفحوا ألا تحبون أن يغفر الله لكم؟" እዛ ኣያ እዚኣ እንታይ ትሕብር? ያኒ ዓፉ ንኽንብል፣ መስሙሕ ንኽንብል ተተባብዓና ማለት እዩ። ካብኡ ቀጺላ ግን ሓደ ኣድላይ ዝኾነ ነገር ከኣ ትሕብረና። "ألا تحبون أن يغفر الله لكم؟" ያኒ ኣላህ ምሕረት ክህበኩም ሲ ኣይትፈትዉን ዶ? እንታይ ማለት እዩ? ኣነ ያኒ ተንበርኪኸ ኢደይ ኣልዒለ፣ ኣስተግፊሩላህ፣ ኣስተግፊሩላህ፣ ኣንታ ረቢ ዓፉ በለኒ፣ ኣንታ ረቢ ያኒ በዲለ፣ ኣይትሓዘለይ ኢለ ክልምን፣ እሞ ኸኣ ተገምጢለ እቶም ዝበደሉኒ ሰባት ካብ ደቂ ሰብ የለን ኣነ ዓፉ ኣይብልን እየ ክብል መልክዕ የብሉን ማለት እዩ። ስለዚ በዚ ያኒ ምሕረት ናይ ኣላህ ትሓትት፣ በዚ ኸኣ ተገምጢልካ ንኻልኦት ሰባት ኣይምሕርን ምባል መልክዕ የብሉን ማለት እዩ። ስለዚ ናይ ኣላህ ምሕረት ምእንቲ ክንረክብ ነቶም ካልኦት ዝበደሉና ኸኣ ክንምሕሮም ኣድላይ እዩ። ነዛ ኣያ እዚኣ ኸኣ ብዝበለጸ ንኽንርዳእ፣ ኣብ ግዜ ረሱሉላህ ሰለላሁ ዐለይሂ ወሰለም ንዓኢሻ ሰበይቶም ዝትንክፍ፣ ኣዝዩ ሕማቕ ዝኾነ ወረ፣ እቶም ኣብ መዲና ነበሩ ሙናፊቒን ክዝርግሑ ጀሚሮም። ሓደ ካብቶም ነቲ ወረ العفو، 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 شيخ معروف، العفو. ቁሩብ ድምፂ እንታይ ምዃኑ ቁሩብ ቆራረጥ ኣሎ። ካብ ድምፅኻ ኣይኮነን፣ I think እቲ ላይን ይመስለኒ ቁሩብ ገለ ኮይኖም። ስለዚ እንታይ ገብር እሞ? ቅጽል? ኦኬ፣ ኦኬ፣ ቀጽል። ሕጂ ክሊክ ቀጽል። ኦኬ፣ ስለዚ እዛ ኣያ እዚኣ እዛ ጠቐስክዋ፣ "فليعفوا وليصفحوا ألا تحبون أن يغفر الله لكم؟" እዛ ኣያ እዚኣ ብዝያዳ ንኽትበርሃልና፣ ኣብ ግዜ ረሱሉላህ ሰለላሁ ዐለይሂ ወሰለም በቶም ኣብ መዲና ነበሩ ሙናፊቒን ብተመሃዘ ሓሶት ንዓይሻ ክብረታ ዝትንክፍ ወረ ኣብ መዲና ክዝርጋሕ ጀሚሩ። ካብቶም ነዚ ወረ ዝዝርግሑ ነበሩ ሰባት ሓደ እንታዋይ ነይሩ? ምስጣሕ ዝበሃል ሰብኣይ ነይሩ። ምስጣሕ ድኻ ነይሩ። ዘመዱ ንኣቡበክር ስዲቅ፣ ኣቦኣ ንዓይሻ ማለት እዩ፣ ዘመዱ እዩ ነይሩ። ኣቡበክር ከኣ፣ ያኒ፣ ረቢ ዝሃቦ ሰብ እዩ ነይሩ፣ ይሕግዞ ነይሩ፣ ንቀለቡ ዝኸውን ገንዘብ ይህቦ ነይሩ። ግን እዚ ኩሉ ሰናይ ኣቡበከር እናገበረሉ፣ ምስጣሕ ተገምጢሉ ንኣቡበከር ከኪሒዱ፣ እቲ ሓሶት ዛንታ ዘካፍል ወረ ካብቶም ኣብ መዲና ዝዝርግሑ ሰባት ሓደ ካብኦም ነይሩ። እዚ ወረ እዚ ጠብዓን ንዓይሻ ብዙሕ ሓዘን ኣሕዲሩላ፣ ነቦ ብዙሕ ሓዘን ኣሕዲሩላ። ረሱሉላህ ሰለላሁ ዐለይሂ ወሰለም ነቲ መዲና ነበረ ሰብ መዓት ቅልውላው እዩ ኣሕዲሩሎም። ዳሕራይ እዋን እቲ ነገር እቲ ሓቂ ከም ዘይምዃኑ ምስ ተበርሀ፣ ዓይሻ ክብረታ፣ ያኒ፣ ዝሕሉ፣ እሞ ኸኣ እቲ ዝበልዎ ልክዕ ከም ዘይምዃኑ ዝሕብራ ኣያት ኣብ ሱረት ኑር ምስ ወረዳ፣ ኣቡበክር ስዲቅ እንታይ ኢሉ፣ ኣነ እዚ ከም ዝገበረኒ፣ እዚ ዝኸሓደኒ ሲ፣ እዚ ከምዚ ኢሉ ነዛ ናይ ጓለይ ሽም ዘናሽወ ሰብ፣ ያኒ ድሕሪ ሕጂ ብጭራሹ ኣይክሕግዞን እየ ኢሉ ቃል ኣትዩ ማለት እዩ። ኣብዚ እዋን እዚ እዛ ኣያ እዚኣ ምስ ሰምዐ ኣቡበክር ስዲቅ፣ وليعفوا وليصفحوا ألا تحبون أن يغفر الله لكم። ኣቡበክር እዛ ኣያ እዚኣ ምስ ሰምዐ ኢሉ፣ ጠብዓን ኣነ ረቢ ክምሕረኒ ይፈቱ፣ ስለዚ እንታይ ኢሉ፣ ኣነ ምሒረ እየ፣ ድሕሪ ሕጂ ከምቲ ቀደም ዝሕግዞ ነበርኩ፣ ከም ብሓድሽ ክሕግዞ ክጅምር እየ ኢሉ። ስለዚ እዚ ንዓና ኣብነት ይህበና ማለት እዩ። ካብዞም ዓበይቲ ሰባት ሓደ ሓደ ግዜ ከም ገለ ሰብ ተበደለና ሕልፍ ክንብል፣ ዓፉ ክንብሎም፣ ቅርሕንትን ጽልእን ኣብ ልብና ከይሓዝና፣ ከም ኣሕዋትና ክንፈትዎም ግቡእ ከም ምዃኑ። ኣብ ካልእ ኣያ ኣላህ ስብሓነሁ ወተዓላ ከምኡ እውን ጠባያት ናይ ቅኑዓት ሰባት ክጠቅስ ከሎ ኣብ ሱረት ሹራ፣ ኣያ 37፣ والذين يجتنبون كبائر الإثم والفواحش وإذا ما غضبوا هم يغفرون። ስለዚ ሓንቲ ካብቲ ባህርያቶም ኣብዚ ተጠቒሳ ዘላ እንታይ፣ وإذا ما غضبوا هم يغفرون። ከም ገለ እንተተቆጥዑ ወይ ከም ገለ እንተኾርዩ እንታይ ይገብሩ ማለት እዮም? ዓፉ ይብሉ፣ ይምሕሩ፣ ቅርሕንትን ጽልእን ኣብ ልቦም ኣይሕዙን። ኣብ ካልእ ኣያ ኸኣ ኣላህ ስብሓነሁ ወተዓላ ይሕብረና፣ ሕማቕ ነገር ብጽቡቕ ነገር ክንመልሶ ከም ዝግብኣና። ولا تستوي الحسنة ولا السيئة። ሕማቕን ጽቡቕን ሓደ ደረጃ የብሉን። ادفع بالتي هي أحسن። ነቲ ሕማቕ ብጽቡቕ ምለሶ። እንታይ ማለት እዩ? ሓደ ሰብ ሕማቕ ተገበረካ፣ ብምንታይ መልሰሉ? ብሕማቕ ኣይትመልሰሉ። እንታይ ደኣ ብጽቡቕ? ዓፉ በሎ፣ ሳምሓዮ፣ ሰናይ ግበረሉ። فإذا الذي بينك وبينه عداوة كأنه ولي حميم። እዚ መንጎኻን ኣብ መንጎን ጽልኢ ነበረ፣ ብኸምዚ መልክዕ እንተ ተመሊስካሉ፣ ጸላኢኻ ነበረ ፈታዊኻ እዩ ዝኸውን። ስለዚ እዘን ኣያታት እምበኣርከስ ዝኸበርክን ኣሕዋት፣ ኣድለይቲ ሓበሬታ ይህባና። እንታይ ማለት እዩ? ዝበደለና ሰብ ተሎ ዓፉ ክንብሎን መስሙሕ ክንብሎን ኣድላዪ ከም ምዃኑ። ረሱሉላህ ሰለላሁ ዐለይሂ ወሰለም ካብ ሓዲስ እንታይ የዝክሩና? ዓፉ መስሙሕ ክትብል ከለኻ ደረጃኻ እዩ ዝልዕል። ደረጃኻ ኣይትሕትን። ገሊኡ ሰብ እንታይ ይብል? ኣነ ደኣ ከምዚ ዝገበረት ወይ ከምዚ ዝገበረት ሙት ዓፉ ኣይብላኒ። ከምዚ ዓፉ እንተበልካ ወይ መስሙሕ እንተበልካ፣ እዚ ነብስኻ ትሕስር ዘለኻ ኮይኑ ገሊኡ ሰብ ይስምዖ። ስለዚ ኣብ ሓዲስ እንታይ ይብሉ? ረሱሉላህ ሰለላሁ ዐለይሂ ወሰለም፣ ما نقصت صدقة من مال። ያኒ ሰደቃ ክትህብ እንከለኻ ገንዘብካ ኣይውሕድን እዩ። ምኽንያቱ ኣብቲ ዝተረፈ ገንዘብ ኣላህ ስብሓነሁ ወተዓላ ዝያዳ በረካ እዩ ዝህበካ። ኩሉማ ዝያዳ ትህብ፣ ኩሉማ ዝያዳ በረካ ትረክብ። ስለዚ ሰደቃ ገንዘብ ኣይጎድልን እዩ። وما زاد الله عبدا بعفو إلا عزا። ያኒ ዓፉ ዝብሉ ሰባት፣ ዝምሕሩ ሰባት፣ ዝሳምሑ ሰባት፣ ቅርሕንቲ ዘይሕዙ ሰባት፣ ኣላህ ስብሓነሁ ወተዓላ ደረጃ ናቶም የልዕሎ ማለት እዩ። ኣብ ካልእ ሓዲስ ከኣ ረሱሉላህ ሰለላሁ ዐለይሂ ወሰለም ብጥብቂ የጥንቅቑና፣ ከይንበታተኽ ወይ ከኣ ብሰንኪ ኣብ መንጎና ዝርከብ ዘይምርድዳእ ንንሕድሕድና ሰላም ካብ ምባል፣ ያኒ ገገሊኡ ሰብ ይምክን ዓመታት ሰላም ኣይበሃልን። ምኽንያቱ ምሽ ዓርፍ ሓትነይ ሞይታ ኣይበጽሐንን ዶ ወላ ከምዚ ተረኺቡ ዶ ከምዚ ገበረለይ። ስለዚ ሓዲስ እንታይ ይብሉ? لا يحل لمسلم أن يهجر أخاه فوق ثلاث ليال። ያኒ ካብ ሰለስተ ለይቲ ዝያዳ ክልተ ኣሕዋት ክረሓሓቑን ወይ ክበታተኹን ኣይፍቀደሎምን እዩ። يلتقيان فيعرض هذا ويعرض هذا። ድሕሪ ሰለስተ መዓልቲ ይራኸቡ፣ እቲ ሓደ ገጹ ጠውዩ ይኸይድ፣ እቲ ሓደ ገጹ ጠውዩ ይኸይድ። وخيرهما الذي يبدأ بالسلام። እቲ ዝበለጸ ካብቶም ክልተ ኣየናይ እዩ? እቲ ብሰላም ዝጅምር። ስለዚ ሓታ ገለ ነገር ተተረኸበ ሕራይ ንግዜኡ ክሳብ እቲ ኣብ መንጎኦም ዘሎ ኩራይ ዝሕል ንሰለስተ መዓልቲ ይምክን ሰላም ኣይበሃሉን ይኾኑ። ድሕሪኡ ግን ሰላም ክበሃሉን ሕውነቶም ከምቲ ነበረ ክመልሱ ኣድላይ ከም ምዃኑ እዚ ሓዲስ ይሕብርና ማለት እዩ። ኣብ ቁርኣን ሓንቲ ካብተን ብጣዕሚ ኣድለይቲ ዛንታታት እንረኽበን ዛንታ ናይ ዩሱፍ ዓለይሂ ሰላም ኣብ ሱረት ዩሱፍ። እዛ ዛንታ ኸኣ እንታይ ተባሂላ ተጸዊዓ? أحسن القصص፣ نحن نقص عليك أحسن القصص። ሓንቲ ካብተን ዝበለጻ ዛንታታት ኣብ ቁርኣን። እሱ ኸኣ እንታይ እዩ? ብዙሕ ካብዛ ሱራ ክንመሃሮ ንኽእል ብዙሕ ነገራት ኣሎ። ሓደ ካብኡ ካብቲ ናይ ዩሱፍ ዛንታ ንመሃሮ እንታይ እዩ? ምሕረት፣ ክትምሕር ማለት እዩ፣ ዓፉ ክትብል። ዩሱፍ ዓለይሂ ሰላም ኣሕዋቱ በዲሎሞ። እቲ ዝኸፍአ በደል ከኣ ናይ ኣሕዋትካ በደል እዩ። ምኽንያቱ ጓና ዝኾነ ሰብ ክብድለካ ይኽእል፣ ግን ሓውኻ፣ ፈታዊኻ፣ ወዲ ኣቦኻ ወላ ወዲ ኣዴኻ ክብድለካ ኣይትጽበዮን ኢኻ። ብኡ ምኽንያት ኣብ ዓረበኛ እንታይ ይብሉ? وظلم ذوي القربى أشد مضاضة على النفس من وقع الحسام المهند። እንታይ ማለት እዩ? እቲ ወጽዓ ናይ ሓውኻን ዘመድካን ካብ መህረምቲ ናይ ሴፍ ይኸፍእ ማለት እዩ። ፈሓውኻ ክብድለካ እንከሎ እዚ ይምክን ዝኸፍአ እዩ። ፈዩሱፍ በዲሎሞ፣ በዲሎሞ ጥራሕ ዘይኮነ ከጥፍዎ ፈቲኖም። ካብኡ ነቦኡ መዓት ጸገም ፈጢሮምሉ። ግን ዩሱፍ ዳሕራይ ረቢ ስልጣን ሂብዎ ኣብ ልዕል ዝበለ ደረጃ ምስ በጽሐ፣ ኣሕዋቱ መጺኦሞ ምስ መጹ፣ ያኒ ዩሱፍ ሓታ ከይሓተትዎ ኢልዎም፣ لا تثريب عليكم اليوم يغفر الله لكم ኢልዎም፣ ረቢ ክሰምሓኩም እዩ። ያኒ ወላ ሓንቲ ነቐፌታ ወይ ወላ ሓንቲ እዚ ጌርኩም፣ እዚ ጌርኩም ሓተታ የብልኩምን። እንታይ ማለት እዩ? ዓፉ ኢልዎም። ረሱሉላህ ሰለላሁ ዐለይሂ ወሰለም መካ ምስ ኣተዉ ኸኣ ክንደይ ዝበደልዎም፣ ክንደይ ጸገማት ዝፈጠሩሎም፣ ኣሁ ህንድ ንሓወቦኦም ዝቐተለት፣ ብዙሓት እከይ ዝገብሩሎም ሰባት ነይሮም። ነዞም ኩሎም ሰባት ከኣ ዓፉ ኢሎሞም ማለት እዮም። ስለዚ ዓፉ ምባል፣ ሙሳመሓ፣ ጠባያት ናይ ዓበይቲ፣ ጠባያት ናይ ኣንብያ፣ ጠባያት ናይ ሳሊሒን ስለ ዝኾነ፣ ኩላህና ኢንሻኣላህ ዝበደሉና ሰባት ኣለዉ። ወዲ ሰብ ኮይኑ ዘይጋገ ሰብ የለን። ዓፉ ንብሎም፣ ሙሳመሓ ንብሎም፣ ወኢንሻኣላህ ረብል ዓለሚን ከኣ ይሳምሓና። ጠብዓን ዓፉ ክትብል እንከለኻ፣ ትሳምሕ እንከለኻ፣ ብዙሕ ብዙሕ ጥቕምታት ኣሎ። ኣጅሪ ካብ ረብል ዓለሚን ትረክብ። ግን ከማን ኣብ ኣዱንያ ንዓኻ ጽቡቕ እዩ። ምኽንያቱ ጥዕና እዩ። ኣብ ልብኻ ጽልእን ቅርሕንትን ሒዝካ፣ ሒሕታ ሒዝካ ክትከይድ ከለኻ፣ እዚ እውን ሕማም እዩ። ብላድ ፕረሸር የምጽኣልካ፣ ሃርት ኣታክ ከምጽኣልካ ይኽእል፣ ዘየድልየካ ሕማማት ከምጽእ። ስለዚ ልብኻ ክጸሪ ከሎ፣ ልብኻ ከማን ፊዚካሊ የዕርፍ። ግን ልብኻ መዓት ሕርቃንን መዓት ጽልእን መዓት ቅርሕንትን ሒዙ ክጓዓዝ ከሎ፣ ኮለስትሮል ናትካ ይለዓል፣ ብላድ ፕረሸር ናትካ ይለዓል፣ መዓት ጸገማት ክትፈጥር ትኽእል። ስለዚ እዚ እውን ንነፍሲ ጥዕና እዩ። ዓፉ ክትብል እንከለኻ፣ ክትሳምሕ እንከለኻ፣ ክትርስዕ እንከለኻ፣ ኣጅሪ ብረቢ ትረክብ፣ ኣጅሪ ብረቢ ትረክብ ጥራሕ ዘይኮነ፣ ኣብ ኣዱንያ ከማን ጥዕና ትረክብ፣ ቀሲንካ ትሓድር። ክትድቅስ እንከለኻ ደስ ኢሉካ ትድቅስ ማለት እዩ። ግን ልብኻ መዓት ሕርኽራኽ ዘለዎ ተኾይኑ፣ ሓታ ክትድቅስ ከለኻ ከማን ሰላም ዘለዎ ድቃስ ኣይትረክብን ኢኻ። ኣብ መጨረሻ ኢንሻኣላህ ሓንቲ ዛንታ ኣብዚ ክጠቕሰልኩም ኢንሻኣላህ። እዛ ዛንታ ኸኣ ማዕረ ክንደይ ልቢ ናይ ሙእሚን፣ ናይ ሙስሊም ሰፊሕ ክኸውን ከም ዘለዎ። ይበሃል። ሓደ ግዜ ዓብዱላህ ብን መስዑድ፣ ዓብዱላህ ብን መስዑድ ሓደ ካብቶም ዓበይቲ ሰሓባ ናይ ረሱሉላህ ሰለላሁ ዐለይሂ ወሰለም እዩ ነይሩ። ፈንሹቕ ከይዱ ኣስቤዛ ክገዝእ፣ ኣብ ሹቕ ኣስቤዛ ክገዝእ ምስ ከደ፣ ሓደ ከም ገለ መጺኡ ነተን ገንዘብ ናቱ ብንቁር ብንቁር ኣቢልዎን ህልም ኢሉ ማለት እዩ። ጠብዓን እዚ ዓቢ በደል እዩ። ፈዓብዱላህ ብን መስዑድ ሽዑ ዱዓ ገይሩሉ። እንታይ ዱዓ ነይሩ? ዱዓ ናይ ዓብዱላህ ብን መስዑድ፣ ያኒ፣ ረቢ የጥፍኦ ወይ ረቢ የበንቁሮ ወይ ኣይኮነን ነይሩ ዱዓ ናቱ። እንታይ ኢሉ ዱዓ ናቱ? ኢሉ፣ اللهم إن كان حمله على أخذها حاجة فبارك له فيها። ኢሉ፣ ኣንታ ረብል ዓለሚን፣ እዘን ካባይ ዝወሰደን ገንዘብ ብሰንኪ ድኽነት ወይ ብሰንኪ ስእነት ተኾይኑ፣ እተን ዝወሰደን ገንዘብ ባርኸሉ ኢሉ። وإن كان حملته جراءة على الذنب فاجعله آخر ذنوبه። እተን ዝሰረቐን ካባይ ከኣ፣ ያኒ፣ ዘንቢ ንኽፍጽም፣ ሕማቕ ንኽገብር፣ እሱ ተኾይኑ እቲ ምኽንያት ናቱ፣ ኣንታ ረብል ዓለሚን፣ እዚኣ ናይ መጨረሻ ዘንቢ ናቱ ግበረሉ። እንታይ ማለት እዩ? ኣብ ጽቡቕ እምርሓዮ። ስለዚ ሰብኣይ እዚ በዲልዎ እዩ። ያኒ ንዓብዱላህ ብን መስዑድ በዲልዎ እዩ። ግን ዓብዱላህ ብን መስዑድ ኣክንዲ ሕማቕ ዝተምነየሉ፣ ኣክንዲ ቅርሕንቲ ብልቡ ዝሕዘሉ፣ ብልዓክስ ዱዓ ይገብረሉ ኣሎ። ያኒ መይቢ ሰብኣይ እዚ ብሰንኪ ድኽነት እዩ። ስለዚ ብድኽነት ተኾይኑስ ረቢ ተንተን ዝወሰደን በረካ ይግበረሉ። ብጌጋ ተኾይኑ ግን ረቢ፣ ያኒ፣ ኣብ መንገዲ ሓቂ ይምለሶ ኢሉ ዱዓ ገይሩሉ ማለት እዩ። ስለዚ እንሻላህ ኩላህና ልብና ነስፍሕ፣ ዓፉ ንበሃል፣ ኣሕዋት ወይ ኣሓት ኮይና ብፍቕርን ብሰላምን ብሓንሳብ ክንነብር። ወዲ ሰብ ኮይኑ ኸኣ ዘይጋገ የለን፣ ወዲ ሰብ ኮይኑ ኸኣ ድኽመት ዘይብሉ የለን። ከም ዝበሃል ብዓረበኛ፣ ያኒ፣ ጌጋ ወይ ድኽመት ዘይብሉ ዓርኪ ደሊ ተኾይንካ፣ በይንኻ ኣብ በረኻ ወይ ኣብ ጎቦ ንበር ይብሉ። ምኽንያቱ እንታይ እዩ? ጌጋ ዘይብሉ ሰብ ኣይክትረክብን ኢኻ፣ ድኽመት ዘይብሉ ሰብ ኣይትረክብን ኢኻ፣ ዘይጋገ ሰብ ኣይትረክብን ኢኻ። እዚ ባህርያት ናይ ወዲ ሰብ እዩ። እንሻላህ ብልዓፍው ወልሙሳማሓ ብሰላም ክንነብር ንኽእል። ኣላህ ስብሓነሁ ወተዓላ ኸኣ እንሻላህ ምሕረት የውርደልና። ወጀዛኩም ላሁ ኸይረን። ከውሰር። يا مرحبا، شكرا، بارك الله فيك شيخ إسماعيل مختار. ከምቲ ሸኽ እስማዒል ሙኽታር ዝበሎ፣ ዝበሃል ቁሩብ ጌጋ ተተረኺቡልና ወይ ቁሩብ ተተዓንቂፍና ሳምሑና። ናይ ሎም መዓልቲ ኣርእስቲ ናይ ሙሳማሓ ስለ ዝኾነት፣ ቁሩብ ወይ ብዙሕ ክትረኽቡ ትኽእሉ ኢኹም ኣብቲ ኣቀራርባ ወይ ድማ ናይዚ ፕሮግራም المسامحة إن شاء الله. ሕጂ ሓደ ክልተ ሓበሬታ ክህበኩም ይደሊ። ቁጽሪ 1፣ እዚ ናይ ሎም መዓልቲ ፕሮግራም ይመልኦ ኣለኹ። እንሻኣላህ ኣብቲ ዌብሳይት ክነቕርቦ ኢና። ከም ናይ 1 ሰዓት ምዃና ብምልእታ ክትሰምዑ ተደሊኹም መጻኢ ግዜ ማለት እዩ። ካልኣይቲ ሓበሬታ ድማ እንታይ ክህብ ይደሊ፣ ኣብ ዘለኹም ሃሊኹም ናይ ሎካል ቴሌፎን ናምበር እንታይ ደሊኹም፣ እዚ ንዓና ሎንግ ዲስታንስ እዩ፣ ካርድ ምግዛእ የድልየና ገለ ትብሉ ብዙሓት ስለ ዘለኹም፣ ብሕልፊ ካብ ካናዳ ኣሎ ሎካል ናምበር። እንሻኣላህ ኣብ መጻኢ ግዜ ኢሜይል ክንሰደልኩም ኢና። በቲ ሎካል ናምበር ጌርኩም ክትድውሉ ምእንቲ፣ ካርድ ምእንቲ ኣየድልን ማለት እዩ። ወላ ብኣሜሪካ ዘለኹም ከማን በርዱ ሎካል ናምበርስ ኣሎ። ኩሉ ክንሰደልኩም ኢና እንሻኣላህ። ዝስዕብ እምበኣር ሕጂ ኸይርያ ሸሪፍ ካብ ቫንኩቨር ካናዳ ክትተዳልያ ኣላ ክትዛረብ። ብዙሕ ሕቶታት መጺና፣ እንታይ ኢኽን፣ እንታይ ኢኽን ትገብራ፣ እንታይ እዩ ዓላማኽን፣ እንታይ፣ ከመይ እዩ ታሪኽ ናትክን፣ እንታይ እቲ ኣኮምፕሊሽመንት፣ ብዙሕ ስለ ሕቶ ዝመጻና፣ ኩለን እተን ቅድሚ ሕጂ ካብ መጀመርታ ናይ EMC ዝጀመራ ኩለን ኣሕዋት ሎማዓንቲ ኣኪብና ኣለና። ነቲ ሕቶን መልስን ተለክን ክትሓትአን። ግን ድሕሪ ሕቶ መልስን ናይ ሸኽ እስማዒል ሙኽታር፣ ሕጂ ብምንታይ ክኸዶ እየ? ብኢድካ ሓፍ ምባል ስታር 5 እሞ ትቆጡ ምእንቲ ሕቶ ተለክን ሸኽ እስማዒል ሙኽታር ብዛዕባ ናይ ሎም መዓልቲ ኣርእስቲ ክንሓቶ። So ስታር 5 ለው ሰማሕቱም ምእንቲ ክሪአኩም። ሕቶ ዘለዎ? ዳሕራይ እቲ ላይን ምን ትኸፍተልኩም ስታር 5 ትቆጥሩ ሕቶ ዘለኩም ብዛዕባ ናይ ሎሚ መዓልቲ ኣርእስቲ። ለው ሰማሕቱ። ኦኬ፣ ኢዳ ሓፍ ኣቢላ ኣላ ረቕያ ማሕሙድ። Unmuted. Go ahead لو سمحت رقية محمود. ካብ ኬንታኪ፣ ሉዊቪል ኬንታኪ። Go ahead. ኦኬ፣ السلام عليكم. ንሸኽ እስማዒል ሙክታር። ሸኽ እስማዒል جزاك الله ألف خيرا። እዚ መዘኻኸሪ እዚ ብጣዕሚ ብጣዕሚ ኣድላይ እዩ። جزاك الله خيرا إن شاء الله. May Allah reward you in this life and in the next life إن شاء الله. My question, ሕቶይ እንታይ እዩ? ሓደ ሰብ እንተ ደኣ በዲሉካ ናይ ግድን ደው ኢልካ ሳምሐኒ ክትብሎ ኣድላይ ድዩስ ወላ ብኡ ከለኻ ካላስ ሳሚሐዮ እየ ካብ ሕጂ ንንዮ፣ ወላ እንተበደለኒ ወላ ገለሲኒ ኣይሕዘሉን እየ ወይ እቲ ዝበደለኒ እውን ሳሚሐዮ እየ ኢልካ ብኡስ ከተደቅሶ ትኽእል ዲኻ? ወይ ከዓኒ ደው ኢልካ ነቲ ሰብ እቲ ሳምሐኒ ክትብሎ ትኽእል ናይ ግድን ድዩ? ነቲ ዝበደለካ ሰብ ክድውለሉ ማለት ድዩ? ኖ፣ ሕቶይ ስኒ ሓደ ሰብ እንተ ደኣ በዲልካ ወይ በዲልካዮ፣ ሳምሓን፣ እቲ ምሳምሓሲ ደው ኢልካ ናይ ግድን ድዩ ክትሓቶ ምሳምሓ፣ ወላ ኣብኡ ከለኻ ከማን ከይደወልካ ወይ ድማ ንዕኡ ከይረኸብካ ሳሚሐዮ ኢልካ ሱቕ ክትብል፣ እሱ ኸ ከመይ እዩ? ኦኬ። ወል ከምቲ ግቡኡ፣ እቲ ሙሳማሕ ክሓትት ዝግባእ መን እዩ? እቲ ዝበደለ እዩ። ከምቲ ግቡኡ፣ ያዕኒ፣ ከምቲ ግቡኡ እቲ ሙሳማሕ ክሓትት ዝግባእ ዝበደለ ዳኣ እዩ እምበሪ ዝተበደለ ኣይኮነን። ተማም? እዚ እቲ ግቡኡ። እቲ ዝተበደለ ኸዓ፣ እቲ ዝበደሎ መፂኡ ሳምሓኒ እንተ ኢልዎ፣ ክሳምሖ ግቡእ እዩ። ተማም? እዚ በጋ እቲ ግቡእ። ግን ኣጋጣሚ ኮይኑ ብዙሕ ሰብ ይብድሉኻ፣ ግን ተመሊሱ፣ ያዕኒ፣ ዓፉ ኣይሓቱኻን። ዓፉ ኣይሓቱኻን ጥራይ ዘይኮነ፣ ኣብቲ ታሽሙ፣ ኣብቲ ሕማቕ ተግባራት እውን ክቕፅሉ ይኽእሉ ማለት እዮም። ስለዚ እቲ ዓፉ ናህካሲ ኣብ ልብኻ ወላ ሓንቲ ኣይትሕዘሎምን፣ ሕማቕ ኣይተልዕሎምን፣ ክትብድሎም ኣይትፍትንን። ንኣብነት እዛ ናይ እብን መስዑድ ዛንታ ጠቐስኩዋ፣ ንገንዘብ ካብ እብን መስዑድ ሰሪቑ ዝኸደ ሰብ፣ ተማም? እብን መስዑድ ኣይፈልጦን እዩ፣ እንክን ኣይረኣዮን፣ ግን ዱዓ ገይሩሉ፣ ተማም? እንታይ ማለት እዩ? ያዕኒ ኣነ ካልእ ሰብ በዲሉኒ፣ ዓፉ እንተሓቲቱኒ ጽቡቕ፣ እንተዘይሓተተኒ ግን ኣነ ብሕማቕ ኣየልዕሎን እየ፣ ቅርሕንቲ ብልቢ ኣይሕዘሉን እየ። እዚ ጥራሕ ዘይኮነ ኩሉ ግዜ ከኣነ ሰላም ንኽብሎ፣ ዝግብኣኒ ናብኡ ወገን ንኽገብር ቁሩብ ማለት፣ ቁሩብ ምዃን ማለት እዩ። ግን ከይድካ፣ ያዕኒ፣ እቲ ክሳብ ቴሌፎን ጸዊዕካ በዲልካኒ እሞ ዓፉ ክብለካ ኢለ ደዊለ ተኢልካዮ፣ ይምክን ተገምጢሉ፣ እምቧ፣ እንታይ፣ መዓዛ ንኾይኑ በዲልካ፣ እስኻ በዳሊ ኢሉ እውን እቲ ነገር ክካፍኦ ይኽእል ማለት እዩ። ስለዚ፣ ያዕኒ፣ you need to use some discretion፣ ያዕኒ። والله أعلم. جزاك الله. بارك الله فيك. ኦኬ፣ ሽክረን፣ ሲስተር ረቕያ ማሕሙድ። ካልኦት ሕቶ ተለኩም ሓደ ክልተ ደቂቃ ኣለዋና። ኢድኩም ሓፍ ከተብሉ ስታር 5 ካብ ቴሌፎንኩም ለው ሰማሕቱም። ምእንቲ ክሪኦ ኢድኩም ሓፍ ምባል። ሓንሳብ ስታር 5, not two times. ኦኬ፣ ሓንቲ ቁፅሪ መጣ ኣብዚ ነጋሽ ባህታ ካብ ሳይፕረስ ካሊፎርኒያ። Go ahead لو سمحت. ነጋሽ ባህታ ተሪፉ ኣሎ። Should be a sister, I'm sorry. Go ahead. هلا، السلام عليكم. جزاكم الله. ሸኽ ሙክታር፣ ናተይ ሕቶ ድማኒ፣ ሓደ ሓደ ሰብ እንታይ ይብል፣ You know፣ ሳሚሐየ እየ ግን ክርስዖ ኣይክእልን እየ። I know I forgive but I don't forget what he did for me ዝብል ሰብ ኣሎ። መስሙሕ ኢለየ እየ ግን እቲ ዝበደለኒ ሰብ ብርቱዕ ስለ ዝኾነ እቲ ዝገበረኒስ ስቲል ኣሎ ብውሽጠይ ኣይርስዖን እየ ዝብል ሰብ ኣሎ። እዚኣ ኸ ከመይ እያ? ብኸመይ ትምልሳ? ብኸመይ ትሪኣ? ዋላ ሓደ ሓደ ግዜ ክትርስዖ ዘይከኣል በደል ኣሎ። ተማም፣ መዓኑ ንስኻ ሳሚሕካዮ ኢኻ፣ መዓኑ ረሲዕካዮ ኢኻ። ግን እቲ በደል እቲ ያኒ ዘይርሳዕ በደል ክኸውን ይኽእል። ንኣብነት ረሱሉላህ ሰለላሁ ዐለይሂ ወሰለም ንመን ሽሙ ዝቐተለ፣ ንሓምዛ ዝቐተለ ዋሕሺ ዳሕራይ እዋን ምስ መጸ፣ ጠብዓን ብዙሕ እዮም ሓዚኖም ሓምዛ ምስ ተቐተለ። ዓፉ ኢሎሞ ሳሚሖሞ። ግን እንታይ ኢሎሞ፣ ያኒ ኣብቲ ገጸይሲ ኮፍ ኣይትበል ኢሎሞ። እንታይ ማለት እዩ? ኩሉ ማ ክሪእዎ እንከለዉ እቲ ተረኽበ ነገር የዝክሮም ስለ ዝነበረ። ስለዚ ሓደ ሓደ ግዜ ያኒ ክትርስዖ ዘይከኣል ገበን ኣሎ። ደቂ ሰብ ኢና። እቲ ዘጋጠመና ሓደ ሓደ ግዜ ብቐሊሉ ክንርስዖ ዘይንኽእል ኩነታት ኣሎ። ስለዚ እዚ ኮነ ኢሉ ኣይርስዖን ዝብል ሰብ ከይኮነሲ፣ እቲ በደል ዘሕዝን ኮይኑሲ ወይ ከቢድ ስለ ዝነበረ፣ ክትርስዖ ዘይትኽእል ተኾይኑ፣ እዚ ያኒ ረበል ዓለሚን ዘይንኽእሎ ነገር ንገብር ኣይሓተናን እዩ። ሙሳማሓ ሳሚሐየ፣ እዚ ክትሃስዮ ወይ ክትብድሎ ወይ ክተካፍኦ ወይ ብሕማቕ ክተልዕሎ ኣይትፍትንን ኢኻ። ግን እቲ ነገር እቲ ክትርስዖ ይምክን ኣይትኽእልን ትኸውን። ጠብዓን እዚ ያኒ ክርከብ ዝከኣል ነገር እዩ። ምኽንያቱ ባህርያት ናይ ወዲ ሰብ እዩ። ሓደ ሓደ ግዜ ክንርስዕ ኣይንኽእልን ንኸውን። ወላ እንተ ዘይረሳዕካ ዓለ ላቐልሲ መስሙሕ ትብሎ፣ ዓፉ ትብሎ። እዚ እቲ ቀንዲ ዝደለ። ወላሁ ኣዕለም። ኦኬ፣ ሓንቲ ተሪፋ ኣላ፣ ሓንቲ ደቂቃ ኣላትና። ኢድ ሓፍ ኢሉ ካብ ዓዲ እንግሊዝ፣ ለንደን፣ ኢንግላንድ፣ if you're available, ዩሱፍ ሰዒድ። ዩሱፍ ሰዒድ፣ go ahead. ነቶም ዘይትፈልጡ ዩሱፍ ሰዒድ ሰብኣይ ሓፍተይ ምዃኑ ክሕብር ይፈቱ። Go ahead ዩሱፍ ሰዒድ፣ ባረከላሁ ፊክ። ስማዕ ዘለኹ? ጽቡቕ ስማዕ ኣለኻ። Go ahead. ኦኬ። ኣሰላሙ ዓለይኩም ሸኽ እስማዒል ሙኽታር። ኣነ ዩሱፍ ሰዒድ ካብ ዓዲ እንግሊዝ እየ ዝድውል ዘለኹ። ጀዛከላሁ ኸይር ነዚ ትህቦ ዘለኻ መግለጺ። ብጣዕሚ ኣገዳስነት ዘለዎ ጉዳይ ኮይኑ፣ እዚ ሕጂ ኣነ መደወልየይ ሕቶ ሃልዩኒ ዘይኮነስ፣ ንሽኩር እውን ንምትብባዕ እዩ። ኣብ ርእሲኡ ከም ሓበሬታ ወይ ከዓ ከም ርእይቶ ጀመርቲ ብምዃንኩም ጀመርቲ ከማን ኣይትመስሉን። ከምኡ እውን ኣድሚን ከውሰር ዓብዱራሕማን፣ ጽቡቕ ኣቀራርባ ኣሎኪ። ግን እንታይ ክብል ደልየ፣ ምናልባሽ እዚ ሒዝኩሞ ዘለኹም ፕሮግራም ቀጻልነት ክህልዎ፣ ብፍላይ ድማ ምእንቲ ብዙሕ ሰብ ክከታተሎ፣ እቲ ፕሮግራም ኣብ ሰሙን ድዩ ኣብ መዓልታዊ ድዩ ሰዓት ድዩ ፍርቂ ሰዓት ተገሊጹ፣ ብዝተኻእለ መጠን ከኣ ብፓልቶክ መልክዕ እንተዝኸውን ንዝኾነ ኣገዳስነት ሃልይዎ ክጥቀመሉ ስለ ዝኽእል፣ እዚኣ ከም ሓበሬታ ክሕብር ፈቱ። ብዝተረፈ ግን ብጣዕሚ ብጣዕሚ ኣገዳስን መሃርን ዝኾነ ኣርእስትን ሰብ ክገብሮ ዘለዎ ወይ ክቕበሎ ዘለዎ ስለ ዝኾነ፣ እዚ ዲናዊ ትሕዝቶ ዘለዎ ኣርእስታት መሪጽካ ብምቕራብካ ብጣዕሚ የመስግነካ። ሽክረን ጀዚለን። ካልእ ዝብሎ የብለይን። ኣሰላሙ ዓለይኩም ወረሕመቱላሂ ወበረካቱ። ዓለይኩም ሰላም። ሽክረን ጀዚለን ዩሱፍ ካብ ዓዲ እንግሊዝ፣ ባረከላሁ ፊክ። እዚ ንሕና ነቲ ሕቶ ክምልስ፣ እዚ ስቲል ጀመርቲ ኢና ክብል ይኽእል። ንምንታይ ሎም መዓልቲ መበል ሳልሳይ እያ። እታ መጀመርታ ዝገበርናያ ቁሩብ ሕርኽርኽ ነይርዎ፣ ብዙሕ ኣይጸበቐን ነይሩ እታ ናይ መጀመርታ መዓልቲ። ግን እንዳተመሓየሽና፣ እንዳጸበቐ፣ እንዳማዕረገ ከይዱ እቲ ነገር። ረቢ ድማ ይተሓወሶ እንሻኣላህ። ኣብ ዝመጽእ እቲ ናትና መደብ እንታይ እዩ? ኣብ ፓልቶክ ክንቕርቦ፣ ከም ፓልቶክ ጥራሕ ክገብር ኣይደለናን ኣብዚ እዋን እዚ። ንምንታይ ብዙሓት ኣለዋ ዓበይቲ ኣንስቲ ዘይፈልጣ ከመይ ጌርካ ኢንተርነት ምእታው፣ ፓልቶክ የድልየካ፣ ኣይዲ ገለ ብዙሕ ነገራት ስለ ዝኾነ ብቴሌፎን ዝቐለለን ዝሓሸን ስለ ዝኾነ ዝረኣናዮ ብከምዚ ጌርና ክንጅምሮ እቲ ፕላን ጌርና ማለት እዩ። እቲ ኣርእስቲ ድማኒ ኩሉ ግዜ ነቲ ሕብረተሰብ ዘማዕርግን ዘፀብቕን ዘመሓየሽን ንቅድሚት ዝስጉምን ኣርእስትታት ኢና ንመርፅ ዘለና። እታ ናይ መጀመርታ ኣርእስቲ ዝገበርናያ ብዛዕባ ፔሽንስ ወይ ድማ ብዛዕባ ትዕግስቲ እያ ነይራ። እታ ካልኣይቲ ድማ ብዛዕባ ትዕቢት፣ ናይ ሎማዓልቲ ድማ ብዛዕባ ምሳምሓ። ካልእ ድማ እንዳተመሓየሸ ክኸይድ እንሻኣላህ ተስፋ ንገብር። ተሓጋጊዝና ድማ ኣብ ከምኡ ደረጃ ክንበፅሕ ተስፋ ኣለና። ኣብዚ ናይ ሸክ እስማዒል ሙክታር ይድምደም ማለት እዩ። ናብ ኸይርያ ክንሓልፍ ኢና። ግን ንእሽተይ ዱዓ ለው ሰማሕት ሸክ እስማዒል ሙክታር፣ and you may stay if you like. Go ahead, Allah. بارك الله فيك. طيب، سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم. عليكم السلام ورحمة الله وبركاته. ኸይርያ ሸሪፍ ኣብ ቫንኩቨር። እንታይ ክብሎ ይደሊ ኸይርያን ሃናእን፣ ባረከላሁ ፊኩም። ኸይርያ ነርስ ኣብ ሆስፒታል ዝሰርሐት ኣብ ግዜ ምሳሓ ሰዓት ስለ ዘለዋ፣ ኣብ ዕረፍታ ስለ ዘላ፣ ናብኣ ቀልጢፍና ክንሰግር። ሃናእ ድማ ቦርዱ ኣብ መኪና ኣላ፣ ትዝውር ኣላ፣ ንገዛ እንዳተመለሰት ካብ ስራሕ ክልቲአን ብቴሌፎን ተራኺበን ኣለዋ ማለት እዩ። ኸይርያ እንተ ደኣ ሬዲ ተኾንኪ፣ I will unmute you. One moment, please. Go ahead, Khaira. Barakallahu feek. السلام عليكم ورحمة الله وبركاته. بسم الله الرحمن الرحيم. اللهم صل على سيدنا محمد وعلى آله وأصحابه أجمعين. ኣሕፅር ኣቢለ፣ እዚ ናይ ደቂ ኣንስትዮ ማሕበር ኣብ ትሕቲ EMC ዝካየድ ዘሎ ናይ ኣሓት ማሕበር ከም ምዃኑ ነረጋግፅ። እዚ ማሕበር እዚ መክሰብ ዘይብሉ፣ ፖለቲካዊ መርገፅ ዘይብሉ፣ ማለት ካብ ዝኾነ ይኹን ፖለቲካ ነፃ ዝኾነ ኣብ ትሕቲ EMC ዝካየድ ዘሎ ማሕበር ናይ ደቂ ኣንስትዮ እዩ። ምናልባት ገለ ገለ ሰባት እንድሕር እንታይ EMC ንዝብል ሕቶ፣ EMC ካብ ፖለቲካ ነፃ ዝኾነ ዕላዊ ማሕበር ኣብ ሰሜን ኣሜሪካ ዝተመዝገበ ማሕበር ንምእንቲ ኤርትራውያን ኣስላም ንምብርትታዕን ንምምሕያሽን ኣብ ዝሓሸ ደረጃ ንኸብፅሕ ብዝብል ዓላማ ዝተበገሰ፣ ነዚ ዓላማ እዚ ከዓኒ ኣብ ግብሪ ንምውዓል ፃዕርታት ዘካይድ ዘሎ ዝቕፅል ዘሎ ማሕበር እዩ። ዓላማ ናይ ደቂ ኣንስትዮ ኤርትራውያን ናይዚ ማሕበር እዚ ኣብ ሰሜን ኣሜሪካ ዘለዋ ኣስላም ደቂ ኣንስትዮ ኤርትራውያን ብዲንን ብትምህርትን ብኢኮኖሚካዊ መንገዲ ንኽሕብር፣ ካልኣይ ደቂ ኣንስትዮ ኤርትራውያን ብዲነንን ብትምህርትንን ብኢኮኖሚ ንዝኩሉ ንምሕግዝ ከበራትዕን ሓበሬታ ከቕርብን፣ ሳልሳይ ደቂ ኣንስትዮ ኣብ ዘለዋ ቦታ ማለት ኣብ ዘለውኦ ከተማታት ኮሚኒቲ ናይ ደቂ ኣንስትዮ ኣስላም ኣቋቒመን ብሰፊሑ ከዓ ምስ ኣብ ካልእ ከተማታት ኣብ ኣሜሪካ ዘለዋ ኮሚኒቲ ምስኣተን ተሓባቢረን ኣብ ኣሜሪካ ዘለዋ፣ ኣብ ዓለም ዘለዋ፣ ኣብ ኤርትራ ዘለዋ ደቂ ኣንስትዮ ማሕበር ምስኣተን ብሓንሳብ ተበራታቲዐን ናብራኣን ንኸመሓይሻ ብትምህርቲ ይኹን ብዲንን ይኹን ብኢኮኖሚ ይኹን ማዕቢለን ካብ ነንሕድሕደን ከመሃራ፣ ነንሕድሕደን ከበራታትዓን ካብ ነንሕድሕደን ዝርከብ ዘሎ ጌጋታት ካብኡ ተማሂረን ብዝለዓለ ደረጃ ከመሓይሻን ኣብ ፅቡቅ ንክበፅሓን ክሕብርን ክፅዕርን ኣድቮኬት ንክገብር ንጥቕሚ ደቂ ኣንስትዮ ዝፅዕር ዘሎ ማሕበር እዩ። ነዚ ማሕበር እዚ ኣባል ክኸውን ዝኽእል መጀመርያ ጓል ኣንስተይቲ ደቂ ኣንስትዮ ክኾና ኣለወን፣ እንደገና ኣስላም ክኾና ኣለወን፣ ኤርትራውያን ክኾና ኣለወን። እዚአን ደቂ ኣንስትዮ ማሕበር ናይ ኣባላት ናይዚ ማሕበር እዚ ኣብ ዝኾናሉ እዋን ብናተን ምርጫ ናይ EMC ኣባላት ክኾና ይኽእላ እየን። እዚ ኣባል ናይዚ ማሕበር እዚ ንዝኾን ንዝኾነ ይኹን ኤርትራዊ ብዘይ ምፍልላይ ብዓሌት ይኹን፣ ብፕሮቪንስ ብዝኾነ ይኹን ወላ ብትምህርቲ ይኹን፣ ዘየፈላለ ንዝኾነ ይኹን ኤርትራዊት ኣስላም መሰል ኣለዋ ኣባል ናይዚ ማሕበር እዚ ንክትከውን። እንደገና ንዝኾነት ይኹን ኤርትራዊት ከማን ናይዚ ማሕበር እዚ ኣባል ኮይና፣ ንክተወፊ ንዕድም። ወሰላሙ ዓለይኩም ወረሕመቱላሂ ወበረካቱ። ባረከላሁ ፊክ ኸይርያ። ሕጂ ድማ ብዛዕባ ናይ ቁሩብ፣ ኣኮምፕሊሽመንት ወይ ድማ ዝተፈጸመ ነገራት፣ ብናይ ማሕበር ናይ ኤርትራውያን ኣስላም ኣብ ናይ EMC፣ ሶሪ፣ ሶሪ። ሌላ ዓብደልራሒም ለው ሰማሕት። Go ahead. ሶሪ። نعم، تفضلي. I forgot. يعني ምናልባት፣ ርእሰ ማል ናይዚ ማሕበር ናይ ደቂ ኣንስትዮ ካበይ ይመጽእ ገንዘብ ንዝብል ሕቶ፣ እዚ፣ ካብ EMC፣ ፋንድ ካብቲ ናይ ርእሰ ማል ናይ EMC ዝመጸና ገንዘብ ኣሎ። እንደገና ከዓኒ ባዕለን ተን ደቂ ኣንስትዮ ፋንድራይዚንግ ገይረን ወይ ተበሩዓት ካብ ደቂ ኣንስትዮ ይኹን ካብ ደቂ ተባዕትዮ ዝተኣከበ ገንዘብን ካብቲ ፋንድራይዚንግ ኮሚቴ ናይ EMC ዝርከብ ገንዘብ ብኡ ዝኾነ ፕሮጀክት ይግበር ማለት እዩ። ኦኬ፣ شكرا جزيلا. لو سمحتي، ليلى عبد الرحيم ካብ ትሬሲ ካሊፎርኒያ፣ تفضلي. ኣህለን ወሳህለን፣ ትሰምዓኒ ኣለኽን? እወ፣ ንሰምዓኪ ኣለና። Go ahead. ኦኬ። السلام عليكم ورحمة الله وبركاته. بسم الله الرحمن الرحيم. ነዚ ኣኼባ ንኸተስጅዓና ዋላ ንኽትሰምዓ ዝመጻኽን ብዙሕ ምስጋና ከይቐረብኩልክን ኣይተርፍን። ወላ፣ ኮኦርዲኔት ይግበር እምበር፣ እቲ ሰብ እንድሕር ፓርቲሲፓንት ደየሎ ኮይኑ ኩሉ ግዜ፣ ፍሹል ኣኼባ እዩ ማለት እዩ። ስለዚ የቐንየለይ ክብለክን እደሊ። ሰከንድ ድማ ንሸኽ እስማዒል ጀዛክላ ኸይር። Without him we could not do this. ስለዚ፣ ፊ ሚዛን ሓሰናቱ እንሻኣላህ። ብሓጺሩ እዚ ኣኮምፕሊሽመንት EMC ውመን እንታይ ማለት ምዃኑ ኸይርያ ገሊጻቶ ኣላ። ብሓጺሩ ድማ እቲ ኣኮምፕሊሽመንት፣ ቁሩብ ደቓይቕ ስለ ዘለና ሕጽር ዝበለ ገይረ ክገልጾ እየ። ግን ሞር ሕቶ ንዘለዎ ሰብ ኢሜይል ኣለና፣ ብኡ ጌርክን ክትረኽባና ትኽእላ ማለት እዩ። ከምኡ እውን፣ ነዊሕ ግዜ ዝገበራ ኣብዚ EMC ውመን፣ ፓርቲሲፔት ይገብራ ስለ ዘለዋ ረቕያ ይኹን ሃና ይኹን ኩልኽን ተሓጋጊዝክን ነቲ ሕቶታት ክንምልስ ከም ዘለና እንሻላ ብኢዝኒላህ፣ ውዱዓ ግበረልና። ካብቲ ኣኮምፕሊሽመንት ናይ EMC ውመን፣ ብሓጺሩ ክጠቕሶ እንድሕር ኮይነ፣ መጀመርታ ንሕና፣ our participation ኣብቲ ኮሚኒቲ it's crucial። ኣልሓምዱሊላህ በቲ ጋይድ ዝህበና ናይ ዲንና ብኡ ጋይድ ኮይና ኢና ንኸይድ and we have a big role ኣለና ኣብቲ ኮሚኒቲ ኣብ our family. So our goal is to build a network between the Eritrean Muslim organization in North America and the world. And we work under EMC umbrella. እንታይ ማለት እዩ? ኣብቲ ኔትወርክ ዘሎ ናይ ኣብ ዓለም ዘለዋ ደቂ ኣንስትዮ ምስኣተን ምስተን ኦርጋናይዜሽን ናይ ኩለን ስቴት ናይ ካናዳ ይኹን፣ ኮይና ብሓደ ክንሰርሕ ንደሊ under EMC umbrella። ካብ ዝጀመርና ኣትሒዝና፣ I think፣ ሓሙሽተ ሽዱሽተ ዓመት ጌርና ኣለና ኣብ ትሕቲ EMC ኮይና ካብ ንሰርሕ። ካብቲ ዝገበርናዮ ነገራት ከዓኒ፣ ንኤሪትሪያን ሙስሊም ኣብ ኣሜሪካን ኣብ ካናዳን ቆይመን ዘለዋ ርኽክባት ጌርና ምስኣተን፣ ድኽመታት ዘለወን ገሊኣተን ምስቲ እቲ ድኽመት ከመይ ጌርካ ከም ተማዕብሎ፣ ተዘራሪብና። ነተን፣ ደቂ ኣንስትዮ፣ ኤሪትሪያን ሙስሊም ጥርናፈ ዘይብለን ቦታታት ድማ ከመይ ገይረን ከም ዝጅምራ ኣተባቢዕናየን ማለት እዩ። ካልኣይ ኣብ ዓመት ዓመት ናይ EMC ዝግበር፣ ጉባኤታት ወይ ኮንፈረንስ ዝግበር ናትና ህላዌ ኣመዝጊብና ማለት እዩ። ብዝተኻእለ መጠን ፓርቲሲፔት ንገብር ኣብቲ ኮንፈረንስ፣ ዝተፈላለየ ኣጀንዳታት ኣምፂና ድማኒ፣ ንዛረብ ማለት እዩ። ሓደ ካብቲ ኣጀንዳታት፣ ተዛረብናሉ ቅድሚ ሕጂ ማለት እዩ፣ ብዛዕባ ሃይማኖት። ኦፍ ኮርስ፣ እቲ Islam is a common thing ንኩልና። እታ እስልምና እንድሕር ዘይብልና ኮይንና ወይ ድማ ኣብቲ ዲንና እንድሕር ዘይተረርና ወላ ሓንቲ ካልእ ኣኮምፕሊሽ ክንገብር ኣይንኽእልን ኢና። ስፔሻሊ ኣብዚ ዌስት ዘለና፣ you know፣ ኤውሮጳ ኹን ኣሜሪካ ኹን ካናዳ ኹን ኣውስትራልያ ኩልና፣ ናይ ዲንና ትረት የድልየና፣ ክንተርር ኣብኡ ስትሮንግ ንክንከውን የድልየና። ብዘይ ብኡ እሱ ዓንዲ ሕቆ ናትና ስለ ዝኾነ ብዘይ ብኡ ኣብ ሓንቲ ነገር ክንሳተፍ ኣይንኽእልን ኢና። ካብኡ ሓሊፍና ሌላ you dropped፣ ንሰማዕኪ የለና። ኦኬ ሌላ፣ for some reason፣ ቴሌፎን ድሮፕ ገይራ ኣላ። ሃና ኣለኺ? ሃና ኣለዉ ሰማዕቲ? ኦኬ፣ go ahead ሃና ዓብድራሕማን ካብ ኦረንጅ ካውንቲ ካሊፎርኒያ። Go ahead. ሰላም ዓለይኩም። ናይ ሰላም ዓለይኩም ወረሕመቱላሂ ወበረካቱ። ካብዚ ክትብሎ ትሰምዓኒ ኣለኽን? ንሰምዓኪ ኣለና፣ go ahead. ኦኬ፣ ክቕፅል ካብ እቲ ትዛረቦ ዝነበረት ሌላ፣ ኣልሓምዱሊላህ ናይ ኣኮምፕሊሽመንት ትዛረብ ነይራ። ሓደ ካብቲ ዝንገብሮ ዘለና፣ ኣኮምፕሊሽ ንገብሮ ዘለና፣ ኦፍ ኮርስ፣ እዚ ሕጂ ዝካየድ ዘሎ ማለት እዩ፣ ርኽክብ ናይ ሓለቃ ምግባር ወርሓዊ፣ ኣልሓምዱሊላህ፣ ያኒ ድሕሪ ክንደይ እዋናት ኣብ ከምዚ በፂሕና ማለት እዩ። ካልእ ኣብ EMC ኮይንና ዝገበርናዮ ነገር ደቂ ኣንስትዮ ድማኒ፣ እቲ ድልየት ዘድሊ ነገራት ዘሎ within ደቂ ኣንስትዮ ኣብ ኩሉ እንታይ ኮን ይኸውን ኢልና ኣይደንቲፋይ ክንገብሮ ፈቲና። Many issues፣ ቅድሚ ሕጂ ኣብዚ ኣኒዋል ኮንፈረንስ ክኸውን ከሎ እውን ተዛሪብናሉ ማለት እዩ። Whether it's family issues, communication issues፣ ከመይ ጌርና ምስ ዩዝ ኮኔክት ንገብር፣ ከመይ ጌርና ኤርትራውያን ኣሕዋትና ዘለዉ ሓገዝ ዘድልዮም ክንሕግዝ ንኽእል። እዚታት is some of the accomplishments ደቂ ኣንስትዮ within EMC ክንገብሮ ዝኸኣልና፣ ኣልሓምዱሊላህ፣ ወንቕፅል ድማኒ ክንገብሮ ዘለና ማለት እዩ። ከም ዝበልኮ ናይ ኮሚኒኬሽን፣ ናይ ቢዝነስ ቅድሚ ሕጂ ተዛሪብና ነርና። ከመይ ጌርና ነንሕድሕድና ኔትወርክ ጌርና ተሓባቢርና ሰሪሕና ሲ፣ what are the needs ዘሎሙኒ ኣይደንቲፋይ ጌርና ሲ ንስራሕ ብሓደ ኢልና ንቕፅል ኣለና ማለት እዩ። ናይ ሄልት ኢሹስ ወርክሾፕስ፣ ኣልሓምዱሊላህ፣ ናይ ሄልት ብራንች ናይ EMC ካብኡ ተመስሪቱ ማለት እዩ። ኤጁኬሽን ንሌላ ብዝያዳ ክትዛረበሉ ትኽእል ዝተገብረ ናይ ኤጁኬሽን ነገራት፣ ንኤርትራውያን ኣብ ሱዳን ዘለዉ ሓገዛት ዝተገብረ ናይ ዒላ ይኹን ናይ ምስፋይ ይኹን ናይ ኮንስትራክሽን፣ all of those, some of the things ደቂ ኣንስትዮ ኣልሓምዱሊላህ ተሳተፋሉ፣ ሰክሰስፉል ድማ ክግበር ዝኸኣለ። ፓረንቲንግ ኢሹስ ድማኒ፣ እዚ are issues that very important ንደቂ ኣንስትዮ። ብዙሕ ክንደይ ግዜ ታክል ጌርናዮ ኣብ ናይ EMC ኮንፈረንስስ። Still there are so many accomplishments ክንገብሮ ንደሊ። The main thing is ንሕና እቲ ጎል ናህና ዕላማና is ምርኽኻብ፣ ምስ ተረኻኸብካ ድማ እንታይ የድልየካ ምፍላጥ፣ ኣይደንቲፋይ ምግባር ኣበይ ኣበይ ኢና ክንተሓባበር ንኽእል፣ ክንሕግዝ ንኽእል። And also ብዙሕ ነገራት እውን ክንገብር ንኽእል ኢና፣ ግን ፓርቲሲፔሽን ሓደ ካብቲ ድኽመት ዘለና እዩ። So I want to speak a little bit about what we can do. ንሕና ካብ ፓርቲሲፓንትስ ኢምፖርታንስ ዝርእሉ ነዚ ዝካየድ ዘሎ is we need እቲ ብከኣለትን ደቂ ኣንስትዮ፣ ወላ ኣሕዋትና እውን ክትዛረቡና ክትነግሩና፣ to be able to communicate to us፣ እዚ የድሊ፣ ከምዚ ጌርና ኢምፕሩቭ ክንገብር ንኽእል ኢና ወይ ከምዚ ገበራ፣ even suggestions፣ even ክትገብርዎ ተዘይከኣልኩም፣ ንስኻትክን ክትገብርዎ ተዘይከኣልክን suggestions ከተባና፣ because we want to improve፣ ክንጠቅም፣ ንኩላህና ክንተሓባበር እዩ እቲ ዕላማ። Another thing is እቲ ዝተገብረ ኣኮምፕሊሽመንት መብዛሕትኡ I think we talked about it. Another thing is communication, ways of communicating. If anybody has any ideas ከመይ ጌርና ብዝሓሸ መንገዲ ክንራኸብ ንኽእል፣ እቲ መልእኽትና ክነብፅሖ ንኽእል፣ those are things that we need ideas or help from the community itself. Ideas ድሕር ኣለኩም ኮይኑ ከተቕርቡልና፣ we are trying፣ ብኢሜይል ይኹን ብዝተፈላለየ መንገድታት፣ mainly you know፣ ብዚ ዘሎ ሶሻል ሚድያ ክንገብር ንኽእል ንፍትን ኣለና። So እንሻላህ እንድሕር ካልእ መንገድታት ኣሎ በዚኣ እውን መሓሸት ነይራ ዝብል ሰብ እንድሕር ኣሎ ኮይኑ ኣቕርብዎ እቲ ideas that will be very helpful to all of us. Okay, شكرا جزيلا. ለይላ እንተ ደኣ ሓንቲ ደቂቃ ኣላትኪ እንተ ደኣ ዝኾነ ነገር ክትብልና ተደሊኺ ተመሊሳ ኣላ ለይላ። Go ahead ለይላ ዓብድራሒም። ተሰምዐኒ ኣለኺ? ሰምዓት ኣለና። Go ahead. Okay. ሰላም ዓለይኩም። ሶሪ ካቨር ጌራቶ ሃና ኩሉ። ስለዚ እቲ ሓደ ነገር ፕላን ዘለና ክንገብሮ ንሕና ነንሕድሕድና ክንተሓጋገዝ እዩ። እሱ ድማኒ ፋይናንሽያል ይኹን ሬዚሜ ራይቲን ይኹን ስኪል ቢልዲን ይኹን ሄልት ወርክሾፕስ ገለ መለ እዚ ኩሉ ፕላን ኣለና ክንገብር፣ ግን ብዘይ ናታትክን ሓገዝ ክንገብሮ ስለ ዘይንኽእል participation is very important. And also ሃና ኢላ ነይራ ብዛዕባ ፕሮጀክትስ፣ ብዙሕ ፕሮጀክትስ ኣሎ ኣብ ፕላን ናትና፣ ግን ኮሚትድ ሜምበርስ ስለ ዘድሊ ኩሉ ግዜ ቮለንቲርስ፣ ናይ ሓንቲ መዓልቲ ቮለንቲር ዘይኮነስ ኮሚትመንት ንኩሉ ግዜ ቮለንቲር ክገብር ዝኽእል ሰብ የድልየና። ካብቲ ቅድሚ ሕጂ ዝገበርናዮ ንመተባብዒ ይኹን ንሰብ መፍለጢ ክኸውን ደቂ ኣንስትዮ ዝገበርናዮ ፕሮጀክትስ እንተ ደኣ ሃልዩ ክልተ ዒላ ኣብ ሬፊጂ ካምፕ ኣብ ሱዳን ኣስሪሕና። እሱ እውን ብ15 ደቂ ኣንስትዮ ተዳልዩ 500 ቤተሰብ ዘስቲ ዘሎ ዒላ ኣብ ጌርና ማለት እዩ። ስለዚ ሞራል ሰፖርት ንደሊ፣ ፋይናንሻል ሰፖርት ንደሊ፣ and after all ቀንዲ ቀንዲ ዘድልየና ድማ ዱዓ ናታትኩም ስለ ዝኾነ ኣብ ዱዓኹም ኣይትርስዑና። ዝመፅእ ዘሎ ብዙሕ ፕሮጀክት ስለ ዘለና ፓርቲሲፔሽን ናትኩም ኣገዳሲ ይኸውን። ክትረኽባና እንድሕር ደሊኹም ኩልኹም emcwomen.org ክትረኽባና ትኽእላ። ሰላም ዓለይኩም ወጀዛኩም ኣላህ ኸይር። شكرا، جزاك الله خير ለይላ። ሓንቲ ደቂቕ ክህበኪ እየ ንሙና ዓብዱልቃድር ካብ LA ካሊፎርኒያ ወረቕያ ማሕሙድ ካብ ኬንታኪ። So ሓንቲ ደቂቕ ክህበኪ እየ፣ ድሕሪኡ ክንዓፁ ኢና። So 1 minute ኣነ ኣንሚት ክገብረኪ እየ። ረቕያ፣ go ahead. ረቕያ፣ go ahead. ኣብ ታሕቲ መሬት። Hello. ረቕያ፣ yes, go ahead, you have 1 minute. Yeah. Yes, ሰላም ዓለይኩም። ለይላን በሃል ኢለኖ እየን። I think, I mean, they have covered what needs to be covered, so alhamdulillah. Okay, ሕጂ ሙና ዓብዱልቃድር እያ መስለኒ፣ ነጋሽ ባህታ ተፃሒፉ ኣሎ፣ ግን ሙና ዓብዱልቃድር لو سمحتي go ahead፣ ኣንሚት ገይረኪ ኣለኹ። ኢድካ ሓፍ ኣቢልኪ ኣለኺ። ነጋሽ ባህታ፣ ሳይፕረስ ካሊፎርኒያ። ነጋሽ ባህታ፣ ሳይፕረስ ካሊፎርኒያ። Okay. Okay, ዝኾነ ሕቶ ዘለክን ንለይላ ሓንቲ ደቂቕ ክህበክን እየ። ዝኾነ ሕቶ ዘለኩም ሰባት? Okay. ረቕያ? Yeah, السلام عليكم. Well, maybe እቲ ሕቶን ኮመንትን ክኸውን ይኽእል። You know, እቲ ሓንቲ እንታይ እያ to build the sisterhood, يعني strong sisterhood among the Eritrean Muslim women. ምኽንያቱ እዚ ማለት እቲ ሕውነትን ፍቕርን ክተርር፣ ሕውነትን ፍቕርን ከዓኒ ንክቕፅል እንሻኣላህ። ወለይላ maybe እሱ ቁሩብ ከተብርህልና ትኽእሊ፣ how can we develop a strong sisterhood? A strong أصلاً ليلى عبد الرحيم, you have less than 1 minute actually. ليلى, go ahead لو سمحت. Okay, بسم الله الرحمن الرحيم. A strong sisterhood, it takes commitment ከምቲ ዝበልክዎ፣ ከምኡ እውን ንያ ሰሊማ ክህሉ ኣለዎ ኣብ መንጎ ልብና። ልብና ፅሪና ከመይ ጌርና ሕውነትና ከም ነደልድል ኣብ መጀመርታ ኣብቲ ብንያ እዩ ዝጅመር ማለት እዩ ናተይ ርእይቶ። ካልኦት ኣሕዋት ክህልወና ክእል እዩ ርእይቶ፣ ግን ንያ ሰሊማ መጀመርታ። ካልኣይ ብግልፂ ሓሳብና ንክንዘራረብ ንምዕበለሉ መገዲ ክንሕዝ። እታ ቀንዲ ቀንዲ ኩሉ ግዜ ዝዛረበላ ኣነ እንድሕር ኣብ ዲን ተሪርና፣ እንድሕር ዲንና ፅቡቅ ጌርና ሒዝና፣ እሱ ስለ ዝኾነ ናትና መምርሒ ወይ ድማ እሱ ስለ ዝኾነ እቲ ጋይድ ናይ ላይፍ ናትና፣ ኣብ ዲን ክንተርር ንኩልና ሪኮመንድ ይገብር ማለት እዩ። እንድሕር ኣብ ዲን ተሪርና እቲ ሲስተርሁድ ባዕሉ እንዳተረረ ክኸይድ እዩ ኢንሻላህ። ባረከላሁ ፊኩም። ኮሚኒኬሽን። ኦኬ፣ ሽክረን ለይላ፣ ባረከላሁ ፊኪ። ሽክረን ጀዚለን። ግዜ ተወዲኡ፣ እንታይ ክብል ዘሊ፣ كفارة المجلس، سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. اللهم إنا نسألك باسمك الأعلى، الأعز، الأجل، الأكرم، أن لا تدع لنا ذنبا إلا غفرته، ولا هما إلا فرجته، ولا دينا إلا قضيته، ولا حاجة من حوائج الدنيا والآخرة إلا وقضيتها برحمتك يا أرحم الراحمين. وآخر دعوانا أن الحمد لله رب العالمين. ኣብ ዘለኹም ሃሊኹም ፍቕርን ሰላምን ቅሳነትን ጥዕናን ሓጎስ ምስ ራህዋ ምሳኹም ይኹን። ሽክረን ጀዚለን፣ ባረከላሁ ፊኩም። ወሰላሙ ዓለይኩም ወረሕመቱላሂ ወበረካቱ። መጻኢ ግዜ፣ ማርች 3።